ይኸፍተልካ ኢለ። ናበይ? ናብታ ወሪ። መን ሞይቱ? ትባትሪ። እሺ፣ ሰላማት፣ ኬፋት ናይ ዩቱብ ቻናል ተኸታተልቲ፣ ሃመይ እኒአኩም? ደሕና ዲኹም? ሰላምኩም ብዝሕ ይበለልና። ኸዚ ለለ ሃምተ ለመደ ብልሓዊ ገዛኒ ፍትሕ ብለብሉ ቪድዮታት ሒዘ ተመሊሰ ኣብ ቦታ ሰዓት መፅአ እኒአኩ። እና ክሻብ መጨረሻ ፍትሕ ዘና ላልና ክንፀንሕ ኢና። እና ካብኹም ድማ እዚ ቻናል ሓድሽ ዝኾንኩም ሳብስክራይብ ምግባር ናብዚ ዝኾነ ቻናል ምቅላቃል ክትኽእሉ ኢኹም። ነባራት ድማ ላይክ እናገጨና ናብ ቪድዮና። በላይ ሌባ። ኣለኻ ዶ በርሄ? በርሄ፣ ኣለኻ ዶ? ሄሎ። ዋዕ፣ ናበይ ደኣ ከይዱ ገዛ ጋሕ ኣቢሉ? ወለከ ሄሎ። ወይለከ ሽሻ፣ ወይለከ ሽሻ። ዋዕ፣ በላይ። በርሄ ሓወይ። ዋዋ፣ ኣታ ናበይ ኢልካ ዘይተይ? ዘይቲ ድዩ? ሄሎ። ትርእየኒ ኣለኻን ዘይቲ ምዃኑ። ኣነ ደኣ ለይቲ ሽንቲ ቤት ከይትወፅእ ፈሪሕኻሲ፣ ሽንቲ ማይ መሊእ ዝሓደርካዮ እኮ እዩ መሲሉኒ ከፍሰልካ ኢለ። ሽጣራኻ ንኻሊእ ወሎ፣ ወቲ ጸፋቕ ሌባ። እትዎ። ኣታ ልምዲ ዘይቀርየካ፣ ልምዲስ ምንም እንዳ ማንም ሰብ ኣይትኸሊ ልምድና። እንታይ ድዩስ? ዋ፣ ናይ ስርቂ ልምዲ ተሃልዩካስ ዋላ ንዓርክኻ ክትሰርቆ ትኽእል ኢኻ፣ ምንም ክትገብር ኣይትኽእል። እሺ፣ ኣንሕና ከም ሰላም ዶ? ደሓን ዶ? ደሓን ኢና፣ ደሓን ኢና። ሕስር ኢልና ገምጋም ነይረና። እሺ፣ ግን 5 ሰዓት ሃንደበታዊ ዝኾነ ነገር ሃንደበታዊ፣ ሃም ግዳጅ መሳሊ፣ ስርቂ መሳሊ። ስርቂ ገለ፣ እወ። ምንም ያህል ኣጋጣሚ ኮይኑ። ናይ ምዃና ድያ? ደለካ ደሞ ትወፅእ። ደለካ ወንድሜ፣ ደለካ። ደለካ ወፅእ። ቲክቶክ፣ ቲክቶክ፣ ቲክቶክ። ሓድሽ መልክዕ ከዓ መፅኦም እኒኦ፣ ከዚ ብቲክቶክና ብቪድዮ ማለት ኢና። ጥንቅቕ። ሓቅኻ ኢኻ። እሺ። ኣታ ንዓዝገ ንዓ። ቸኮላት። ኣቤት መስመር። ኣታ ታደይኻ ኣይትሓዝነላ እንዲኻ? ንግሆ ንግሆ እናማጣላዕኻ ክትወፅእ፣ እስካብ ሕጂስ ምስ ኣዴኻ ትቕመጥ ኣለኻ፣ ዘይትወልደላ። ኣነ እኮ ክወልድ ይደሊ እየ፣ ደስ ይብለኒ እዩ። ግን ጥዕይቲ ሰበይቲ የላን። ካብኡ ሓዳር ክፈርሖ መዓት፣ ከም ጥይት እየ ዝፈርሖ ንሓዳር፣ ከም ጥይት። ኩለን ሓደ ድዩ? ከማያ፣ ኣነ ሓንቲ ጥዕይቲ ከማፀልካ ባዕለይ። ጽቡቕ። ኣጆኻ፣ ካብኡ ኣብኣ ከለኻ ውልድ፣ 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 ውልድ ክወልድ እየ። ተብል። ከሐጉሰኩም እየ፣ ክወልድ እየ። ኬድ። ኣንታ ግርማ ዓዲ። ሰዓሞ እስኪ፣ ኣመን። ተራኸቦ። ኣመን፣ ኣታ። ኣመን። ውላድ ጽቡቕ ረይ፣ ፈንድሻ ዝኾነ ቆልዓ። ፈንድሻ? ወሊደን እዮም። እንታይ እዩ ምውላድ? ምውላድ እንታይ እዩ? ክንደይ ወሊድካ እዩ ኔት ነገር? ዋይ፣ ክልተ ወሊደን። እንታይ ክልተ? እንታይ ክልተ? ሰለስተ ክንዲ ክልተ፣ ክልተ ክንዲ ሓደ፣ ሓደ ዳርጋ ዘየለ እኮ እዩ። ኩሉ ወየ እዩ እኮ ኮይኑ ናይ ሰብ ነገር። ቆልዓ ናይ ባዕሉ ሽሻይ ሒዙ እዩ ዝመጽእ። ዋ። እወ፣ እቶም ቆልዑ ውስኽ ውስኽ ኣቢልካ ብለሉ። ጠንኪርካ ውለድ። ቅስን ክወልድ እየ። ምጥማዕ ሓወይ፣ ትርኢ ኣለኻ እዚኦም ኩሎም ውለድ እንዳበልካ። እ? ሎሚ እኮ ዶ ሓቅኻ ኣይ ማይ ተደሊልካ እንዲኻ ትሓድር ዘለኻ ዕሙኽቲ ቆሎ። መን ይሓግዝካ? ቆልዓ ናቱ ሽሻይ ሒዙ ክመጽእ እዩ። ዘይትወልድ ቆልዓ ውሒድካ ክልተ ሰለስተ ጌርካዮም ኢልካኒ። ሓቀይ። እሞ ኣነ ሽሻይ ሒዙ ክመጽእ ኢለ እንድየ ወሊደ፣ ግን ሓደ ሽሻይ ሒዙ ዝመጽእ የለን። ትርኢ ኣለኻ? ኣነ ተሸጊረ። ሕዚ እቲ ሓደ ስረ ጎዲልዎ፣ መነጸር ዝመስል ስሪኡ። ሕዚ መጭኖ ሓወይ፣ ክትሕግዘኒ እየ መጽየ። እንታይ ክሕግዘካ? እንታ ራቢሕካ እኮ ኢኻ እነኻ እንታ መንዲ። ደኺመ፣ ረብሪበ፣ ክትሕግዘኒ እየ መጽየ መጭኖ ሓወይ። ኣንታ መንዲል ሓወይ። መን ይሓግዝካ? እወ። ባዕልኻ እንዲኻ መኺርካዮ፣ እ? ቆልዓስ ንባዕሉ ሽሻይ ሒዙ እዩ ዝመጽእ። ኣምባል ትኣምኑ ዶ? ኣብ ኮሜንት እስኪ ጽሓፉ ጋይስ። በልያስ ተነሳ፣ በልያስ ተነሳ፣ የራያ ኣንበሳ። በልያስ ተነሳ፣ በልያስ ተነሳ፣ የራያ ኣንበሳ። ይልምን ኣለኹ እባ ዝብላዕ ተሃልዩኪ። ይርዳእኻ ዝሓወይ። ኣትዮ ከምኡ ይበሃልን። ንስኺ ትመስሊ ቆልዓ። እሞ ዝለሓም ገለ የለን። ካልእ መናትና ምልሓም፣ እንታይ ዝለሓም ከኒካ ኮይኑ? ጎዳጉዲ። ጎዳጉዲ። ደፋር ለማኒ። እና ዝሕረድ፣ ዝሕረድ ኣለና። ኣቲ ሓደ ሓደ እኒኦ ለማኖ ለለ በቃ ዓይኖም ዘውፅኡ ፈጣጣት ለማኖ እኒኦ በቃ። ማለት ክኸዱ ኢልካዮም ዶ ይኸዱ፣ ይርዳእኹም ኢልካዮም ዶ ይኸዱ፣ በቃ ፈጣጣት። ወይ። ኧረ ሉክ፣ ሉክ፣ ሉክ። ኣቦን ወድን ካብ ሓደ። ጽብቕቲ ክንደይ ዳይ ችኩሪ። ኣታ ስድ፣ ስዲ፣ ቆልዓ ወርቲምካ ዓበ። ወይ። ዋይ፣ እንታይ ደኣ ኮንካ ዝወደይ? ብትኒ ሓንቲ ጓል በዓልኒ። መን ኮይና እያ ንወደይ ትውዕ? ንዓ እስኪ፣ ንዓ ናይ። እዚኣ ወይዓትኒ። እዚኣ ድያ ዝወደይ ወይዓትካ? ሽኮሪና፣ ክትቆንጅው ደኣ። ባባ፣ እዚኣ እኮ እያ ወይዓትኒ ዝበልካ። ዋላ ትርገጽካ እንታ። Oh my God! ኣቲ ኣብዚ ቲክቶክ እንታይ እናሰተኺ ኢኺ ቪድዮ ለቂቕክኒ ኢኺ? ብላክና ጎልድ ዝበሃል መስተ። ምራኽና ጎንድ ዝበሃል ለለ መስተ ዶ ጀሚርኺ? ኣረ ባባ፣ ብላክና ጎልድ እዩ ዝበሃል። ኣታ ንዓኻ መን ጠይቕካ እዩ? ዘልዛም። ክንደይ ኢኸ ዋግኡ እቲ መስተ? እንድዒ ዋግኡ ሳይፈልጦይ? ዋ፣ ዝሰተኽዮ መስተስ ክንደይ ምዃኑ ዋግኡ ይትፈልጥዮ? ኣየ ባባ፣ ኣጓላት እኮ ናይ መስተ ዋጋ ክንደይ ምዃኑ ኣይፈልጦይ። ማለት እታ ኮይነን ዘይፈልጦ? ምኽንያቱማ ኣጓላት ይሰትያ እምበር ሕሳብያ ኣይኸፍላይ። እሺ፣ ኣብዚ እኒኣ ሓፍትና ሓድሽ ቋንቋ ሒዛትና መፂኣ እኒኣ። እስኪ ሓቢርና ንምሃር። ተንኮለኛ፣ ተለከኛ፣ መጠገን፣ መነጣገን፣ የተመረጠ፣ የተረመጠ፣ ማከራየት፣ መነኸረተ፣ ከሰል መነጃ፣ ከለመንጠጃ፣ ጉችላ፣ በለጫ፣ መመለስ፣ መመለስ፣ መለመስ፣ ሽልማት፣ ሽልማት፣ ክብር፣ ክብር፣ ቁም ነገር፣ ንራገር፣ ኮስታራ፣ ኩራሳ፣ ማገልገል፣ ማለግላግ፣ ማገልገል፣ ማለላግ፣ መመጠን፣ መነመጥ፣ ልጣጭ፣ ልላጭ፣ መዝሙር፣ መርዙ። ክንዲ ዝለ ኣፍ ማለት ኣነ ኣፈይ ጎለፍ እንድዩ እኒኦ ግን ዋይ ተመስገን፣ ዝሮ ዝሮ ትሕቴኻ ርኣይ እንድዩ ዝብል ፈጣሪ፣ ኣንበስ ተመስገን። እና ክንዲ ዝለ ሃም ትለኒ እዩ። ዋ፣ እሺ፣ ኣማርኛ ቪድዮ እኒኦ እዚ። መቸስ ኣማርኛ ትግራዋይ ኮይነ ኣማርኛ ቪድዮ ታሕሰብ የብለይ። ምንድን ነው? አንዳንድ ፍሪጃችሁን ለማየት እኮ ነው የመጣሁት፣ ከውጭ ሀገር የመጣላችሁ። አሁን ግን ማለት ነው ፍሪጃችን እየተኛ ነው፣ እረፍት እያደረገ እየተኛ ነው። ደከመ። በጣም ብዙ ጀላቲ ነበረ ቅድም የተሰራልን ማለት ነው። ለእኔም ጀላቲ አታሰራልኝም? ኧረ በእናትሽ፣ አንተ ባለፈው ኳስ አጫውተን እምቢ አላልክም፣ አልቋጠርክም። ታሳየኛለህ እኮ አስገባለሁ፣ ግን ቀስ ብለህ ነው የምታወራው። ፍሪጃችን ተኝቷል። ኧረ አልረብሽም። ና እሺ ግባ። ፍሪጃችንን አየው። እሱ ይህ ውሸታም ፍሪጅ ደግሞ እንደዚህ ወደ ጎን ነው የሚቀመጠው? ያማል እንዴ ታዲያ? ቅድም እረፍት እያደረገ ነው ተኝቷል አላልኩም? ታዲያ እንደዚህ ቆሞ ነው የሚተኛው ታዲያ? እሱም እኮ እንደ ሰው እንደዚህ ወደ ጎን ነው የተኛው እኮ፣ እሺ? እና አትቀሰቅሰውም ታዲያ? ዛሬ በጣም ሲሰራ ነው የዋለው። በቃ ሕና ቆልዑት ኢና ኣለና ከምኡ ኢና ነርና። በቃ ንተዓፋፈን ብዙሕ ነገር ንተሓባባእ ገለ እሞ ኣብ ቲቪ ምርኣይ ገለ ብዙሕ ነገር ነይሩ ኣይ። ሓቅኺ ኢኺ። ዳኛ ክቡር ፍርድ ቤት፣ እዚ እዩ እቲ ናየ መስካርየ። ቆልዓ ኣይወለድኹ፣ ኣይዘመድኹ፣ እሽካዕ ኸዚ ብሕተይ ልነብር ኣለኹ፣ ልፈልጠለይ ሰብ እሱ እዩ መስካርየ ማለት እዩ። እሺ፣ ስምኻ? ስመይ ፍትሃ ነገስ። ፍትሃ ነገስ። መፂኻ ዘለኻ ምኽንያት ተረዲእካ ወደ? እዎ፣ ሓዳር ሃምነ የብሎም እየ ክምስክር። ሓዳር ሃምነ የብለይ ኢላ ሃምነ ወለድኹ ለቆልዑ ዝበሃል ብስሩ እኮ ኢለ እየ። ስነ ስርዓት። ብደንብ ንገሮ። እዩ ልጥይቕ ኣለኹ። ብደንብ ንገሮ። ሓዳር ሃምነ የብሎም እየ ክምስክረሎም መፅእ። መሬት ድማ ሃምነ። ቅድመ ዘበይ ትፈልጦም? ቅድመ ዘበይ ትፈልጦም? ቅድሚ ኸዝማ ቆልዓ ሊገሎም ነይረ። ኣታ እዚ ሓደ ሓደ ግዜ ናይ ውርደት ለለሲ። ወይ። እሺ፣ ኬፋት ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀፃሊ ለለ ብልዓ ወዲ ብለ ዝናነ ፍትሕ ብለ ብሉ ቪድዮታት ክሻብ ንራኸብ። ክሻብ ሽዕ ለለ ላይክ፣ ሼር፣ ሰብስክራይብ ምግባር ከይርሳዕ እና ይመችኹም ደቂ ዓበይቲ።